ወትሩ ሰንበት ዓበይቲ ሃገራውን ኣህጉራውን ፍጻሜታት ሒዛትልኩም እትቐርብ መደብ ኣብዚ ሰሙን እዚ ሰዓታ ኣኺሉ ኣሎ። ሰላምታና ተቐበሉ ዝኸበርኩም ተኸታተልትና። ክሳብ ፍጻሜ መደብና ንምክትታልኩም ብኽብሪ እናዓደምና ብቐንዲ ፍጻሜታት ናይ ውሽጢ ሃገር ክንፍልም። ካቢነ ሚኒስተራት ኤርትራ ብ13 ሚያዝያ ኣብ ዘካየዶ ኣኼባ ምዕሩይን ብቑዕን ኣገልግሎት ትምህርቲ ከምኡ እውን ኣገልግሎታት መጓዓዝያን መራኸቢታትን ንምርግጋጽ ኣብ ዝሓለፈ 26 ዓመታት ዝተገብረ ወፍሪ ገስጋሱ ኣድማዕነቱን ሕጽረታቱን ብሰፊሑ ዘትዩ። እቲ ዝቐረበ ጽሑፍ ኣብ ዝሓለፈ 26 ዓመታት ኣብ እዋን መግዛእቲ ዝጸንሐ ኣዝዩ ድሩት ዝርግሐ ዝነበሮ ኣገልግሎት ትምህርትን ባይታ ዝዘበጠ ብቕዓትን ንምልዋጥ ልዑል ፊናንሳዊ፣ ንዋታውን ሰብኣውን ጸጋታት ከም ዝፈሰሰ፣ ኣብ ኩሉ ክፋላት ሕብረተሰብ ምዕሩይ ኣገልግሎት ንምብጻሕ ድማ በዳህቲ መድረኻት ዝሰገረ ልዑል ጻዕሪ ከም ዝተኻየደ ጠቒሱ፣ ዜጋታት ኣገልግሎት ትምህርቲ ንምርካብ ዘለዎም መሰል ኣብ ምርግጋጽ መሰረታዊ ለውጢ ምምጽኡ ይገልጽ። ከም ውጽኢት ናይዚ ጻዕሪ እዚ፣ ኣብ ዓመተ ትምህርቲ 1990/91 ብዝሒ ኣብያተ ትምህርቲ ቅድመ መባእታ፣ መባእታ፣ ማእከላይን ካልኣይን ደረጃ፣ ከምኡ እውን ኣብያተ ትምህርቲ ስነ ኪነት 393 ዝነበረ፣ ኣብዚ ሕጂ እዋን ልዕሊ 1700 ምብጽሑ፣ ኣብ ፈለማ ዓመት ናጽነት ብዝሒ ተምሃሮ 168,000 ዝነበረ፣ ኣብዚ ዓመተ ትምህርቲ እዚ ኣስታት 700,000 ክበጽሕ ምኽኣሉ እቲ ጸብጻብ ኣመልኪቱ። እዚ ኣሃዛት እዚ ኣብ ምርግጋጽ መሰረታዊ ትምህርቲ ኣተኲሩ ዝተኻየደ ጻዕሪ ዘመልክት ኮይኑ፣ ኣገልግሎት ኮሌጃትን ኣብያተ ትምህርቲ ስነ ኪነትን ሃገራዊ ማእከል ሞያዊ ስልጠና ንምስፋሕ ብዝተኻየደ ጻዕሪ፣ ሎሚ ዓመት ትምህርቶም ዝውድኡ ደሚርካ ኣስታት 30,000 ምሩቓት ክፈርዩ ምኽኣሎም እቲ ጸብጻብ ብተወሳኺ ይገልጽ። እቲ ወረቐት ብዘይካዚ፣ ትምህርታዊ ፖሊሲን ውጥንን ንምምዕባል በብመድረኹ ክካየድ ዝጸንሐ ክለሳታትን ክግበር ዝጸንሐ ለውጥታትን ፋይድኡን፣ ዕማም ምስልጣን ኣብ ሞያ ምምህርና ዝነጥፍ ዓቕሚ ሰብን ገስጋሱን፣ ከምኡ እውን ኩነታት ኣቕርቦት ናውቲ ትምህርትን መሳለጥያታትን ብምዝርዛር፣ ገና ክማላእ ዘለዎ ሕጽረታትን ምጉልባት ዘድልዮ መዳያትን ዘነጽር እዩ። ሚኒስትሪ ትምህርቲ ካብ 2017 ጀሚሩ ከካይዶ ዝጸንሐ ወድዓዊ ገምጋም መሰረት ብምግባር ድማ፣ ናይ ቀረባ እዋን ውጥን ጽላት ትምህርቲ 2018-2022 ኣብ ደረጃ ምጽፋፍ በጺሑ ከም ዘሎ ሚኒስተር ትምህርቲ ንካቢነ ሓቢሩ። ካቢነ ሚኒስተራት ኣብ ዘካየዶ ምይይጥ፣ እቲ ዝቐረበ ወረቐት ከም ኣፈናዊ ገምጋም ተወሲዱ፣ ዝያዳ ምስፋሕን ምድቕቓቕን ከም ዘድልዮ ኣገንዚቡ። ካብ ዝርግሐ ጀሚርካ ክሳብ ዝወሃብ ዘሎ ዓይነት ትምህርትን ኣድማዕነቱን ብደቂቕ ክግምገም፣ ዝፈሪ ዘሎ ዓቕሚ ሰብን ተዋፊሩሉ ዘሎ ዓውድታትን ኣበርክቶኡ ኣብ ሃገራዊ ልምዓትን ብልክዕነት ክፍለጥ፣ ብኡ መሰረት ድማ ኣብ ኩሉ ልምዓታዊ መደባትን ፕሮጀክታትን ዝጥለብ ዓቕሚ ሰብ ዘነጽር ስትራቴጂያዊ ውጥን ኣብ ቀረባ ሳምንታት ናብ ካቢነ ቀሪቡ ክዝተየሉ ወሲኑ። ካቢነ ብተወሳኺ ምስ ኣገልግሎት ትምህርቲ ተኣሳሲሩ ክኸይድ ዘለዎ ባህሊ ስራሕን ጻዕረኛነትን ናይ ምኹስኳስ ዕማም እውን ዓብዪ ኣተኩሮ ክግበረሉ ኣዘኻኺሩ። ካቢነ ሚኒስትራት ዝዘተየሉ ካልኣይ ዛዕባ ምዕባለታትን ብድሆታትን ኣገልግሎት መጓዓዝያ ምድሪ፣ ባሕርን ኣየርን እዩ። ሚኒስተር መጓዓዝያን መራኸቢታትን ኣቶ ተስፋስላሰ ብርሃነ ኣብ ዘቕረቦ ጸብጻብ፣ ኣብ መጓዓዝያ ምድሪ ብርትዓዊ ዋጋ ኣገልግሎት ኣብ ኩሉ ከባቢታት ሃገር ንምብጻሕ ዝተኻየደ ጻዕሪ ዝምስገን ምዕባለታት ኣርእዩ እኳ እንተኾነ፣ ኣብቲ ዝድለ ደረጃ ዝርግሐን ብቕዓትን ንምብጽሑ ግና ገና ተወሳኺ ገዚፍ ወፍሪ ከም ዝሓትት ኣገንዚቡ። ጸብጻብ ናይቲ ሚኒስትሪ ከም ዝሕብሮ፣ ኣብ ፈለማ ናጽነት ብዝሒ ኣውቶቡሳት 257 ዝነበረ፣ ኣብዚ ሕጂ እዋን ኣስታት 1800 በጺሑ ኣሎ። ብዝሒ ናይ ጽዕነት መኻይን ድማ ካብ 267 ናብ ልዕሊ 15,000 ደይቡ። ሚኒስተር ተስፋስላሰ ኣብ ዝሃቦ መግለጺ፣ እቲ ዘሎ ዕብየት ቀሊል እኳ እንተዘይኮነ፣ ክፍታሕ ዘለዎ ብድሆታት እውን ከም ዘሎ ብምሕባር፣ ንዝበለጸ ኣገልግሎት መጓዓዝያ ምድሪ ኣብ ምሕደራን ኣወዳድባን፣ ኣብ ቀረብ መቀያየሪ ኣቑሑ፣ ህንጸት ተርሚናላት፣ ምርግጋጽ ድሕነት፣ ምምዕባል ጽርግያታት ክትግበር ዘለዎ መደባት ዘርዚሩ። ኣብ ምምሕያሽ ወደባትን ማርሳታትን፣ ከምኡውን ህንጸት መዕልቦ ነፈርቲ ዛጊት ዝተዓመ ስርሓት ብምጥቃስ ከኣ፣ መጓዓዝያ ባሕርን ኣየርን፣ ከምኡውን ኣገልግሎት ወደባትን መዕልቦ ነፈርትን ዝርከበሉ ሃዋሁ እንታይ ከም ዝመስልን ዘሎ ብድሆታት ፈቲሕካ ነዚ ጽላት እዚ ንምምዕባል ክውሰድ ዘለዎ ስጉምታትን ብዝርዝር ገሊጹ። ካቢነ ሚኒስትራት ኤርትራ ኣብ ዘካየዶ ምይይጥ፣ ምምዕባል ኣገልግሎት መጓዓዝያ ውሽጢ ሃገር ኣገዳስነቱ ኣብ ዕቤት ቁጠባን ልምዓትን ወሳኒ ብምዃኑ፣ ኩሉ ከባቢታት ሃገር ምስ ዕዳጋታት ዝራኸበሉ መርበባት ጽርግያታትን ኣገልግሎት መጓዓዝያን ንምስፋሕ ክካየድ ዝጸንሐ ስራሕ፣ ህዝቢ ብርትዓዊ ዋጋ ብሉጽ ኣገልግሎት ዝረኽበሉ ኩነት ንምፍጣር ዝተታሕዘ መደብ ብዝሓየለ ክቕጽል ወሲኑ። ኤርትራ ዘለዋ ስትራቴጂያዊ ኣቀማምጣ ብደረጃ ዞባን ኣህጉርን ዝህባ ዓብዪ ብልጫ ኣብ ግምት ብምእታው ድማ፣ ኪኖዚ ዘሎ ውሁብ ኩነታት ንመጻኢ ብምጥማት፣ ኣብ ምምሕያሽ ትሕተ ቅርጽን ምትእስሳሩ ምስ ሃገራት ጎደቦን ክፍጸም ዘለዎ ስርሓት ብኣጋ ምትግባር፣ ኣብ ጽላት መጓዓዝያ ምድሪ፣ ባሕርን ኣየርን ዝዋፈር ዓቕሚ ሰብ ብብዝሒ ምኹስኳስ ከም ዘድሊ ኣገንዚቡ። ካቢነ ሚኒስትራት ኤርትራ ኣብ መወዳእታ ዝተመያየጠሉ ዛዕባ፣ ንህሉው ፖለቲካውን ጸጥታውን ኩነታት ዞባናን ብመንጽር ዘሎ ዲፕሎማስያዊ ንጥፈት መንግስትን እዩ። ካቢነ ኣብ ዘተኡ ምስ ኣሜሪካ፣ ሃገራት ኤውሮጳን ካልኦትን ሃናጺ ጽምዶ ንምፍጣር ክካየድ ዝጸንሐ ዲፕሎማስያዊ ስርሓትን ገስጋሱን ኣመታቱን ገምጊሙ። ኣብ ቀረባ ግዜ ኣብ ዞባና ተኸሲቱ ንዘሎ ፖለቲካውን ጸጥታውን ምዕባለታት ብዝምልከት እውን ኣስፊሑ ተመያይጡ። ካቢነ ንህሉው ኩነታት ዞባና ኣመልኪቱ ድሕሪ ዘካየዶ ዘተ፣ ኣብ ዝኾነ እዋን ዘይቅየር ቀዋሚ ፖሊሲ መንግስቲ ኤርትራ፣ ኣብ መንጎ ህዝብታት እዚ ዞባ ሰላምን ምትሕብባርን ውሑስ ጉርብትናን ዝሰፍነሉ ሃዋሁ ምርግጋጽ ስለ ዝኾነ፣ እቲ ዘሎ ጸገማት መሰረታዊ ፍታሕ ዝረኽበሉ ኩነታት ንምፍጣር ምስ ኩሎም ደለይቲ ሰላምን ምዕባለን ተሓባቢሩ ብዕቱብ ዝሰርሓሉ ጉዳይ ምዃኑ ደጊሙ ኣረጋጊጹ። መንግስቲ ካብ 2003 ክሳብ 2015 ንተኣለይቲ ስንኩላን ኲናት ናይ ኣስታት 786 ሚልዮን ናቕፋ ደገፍ ከም ዝገበረ ሰነዳት ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ብመሰረት እቲ ሰነዳት፣ እቲ ን4707 ተኣለይቲ ስንኩላን ኲናት ዝተገብረ ደገፍ ኣብ ማሕበራዊ፣ ምምሕዳራውን ሕክምናውን መዳያት ዝወዓለ ኮይኑ፣ ኣብ ዕለታዊ ምንቅስቓሳቶምን መነባብሮኦምን ዓቢ ኣስተዋጽኦ ከም ዝነበሮ ተፈሊጡ። ብዘይካዚ፣ ስንኩላንን ዝተጣየሱ ኣባላት ሰራዊት ነበርን ነብሶም ንኽኽእሉ ብዝወጸ መደብ መሰረት እውን፣ 1382 ደቂ ኣንስትዮ ንዝርከብኦም 5212 ዜጋታት ናይ 137 ሚልዮን ናቕፋ ዘዋሪ ልቃሕ ከም እተዋህበ፣ እቲ ኣስታት 88 ሚእታዊት ካብዚ ድማ ኣብ ሕርሻውን ንግዳውን ንጥፈታት ከም እተዋፈረ እቲ ሰነዳት ወሲኹ ኣነጺሩ። ልዕሊ 90 ሚእታዊት ካብዚ ብመልክዕ ልቓሕ ዝተዋህበ ገንዘብ ሸቶኡ ወቒዑ ከም እተመልሰ ዝጠቐሰ ሰነዳት ሚኒስትሪ ዕዮን ሰብኣዊ ድሕነትን፣ እዚ ውጽኢት እዚ ስንኩላን ነቲ ነብስኻ ምኽኣል ዝብል ኣተሓሳስባ ብዝግባእ የተግብርዎ ከም ዘለዉ ዘረድእ ምዃኑ ተገሊጹ። ቅኑዕን እወታውን ኣመላኻኽታ ኣብ ጉዳይ ስንኩላን ንምሕያልን ተራ ኮም ኣብ ናብዮ ስንኩላን ንምዕዛዝን፣ ከምኡውን ስንኩላን ተጠቀምቲ ጸጋታት ኮም ንኽኾኑ ኣብ 52 ንኡስ ዞባታት ርክባትን ስልጠናታትን ከም እተወደበን ዘተባብዕ ውጽኢት ከም እተረኽቦን እቲ ሰነዳት ሓቢሩ። ንንጥፈታት ወለንታውያን ሰራሕተኛታት ተሃድሶ ዓዲ ዘመጎሰ ሚኒስትሪ ዕዮን ሰብኣዊ ድሕነትን፣ ንሳቶም ብዘካየድዎ ዳህሳስን ጎስጓስን ልዕሊ 52,000 ስንኩላን ተረባሕቲ ንሕርሻን ንመንበርን ዝኸውን መሰል ተጠቃምነት መሬት፣ 16,000 ስንኩላን ተጠቀምቲ ነጻ ኣገልግሎት ጥዕና፣ 1430 ተጠቀምቲ ሞያውን ትምህርታውን ስልጠናታት ከም ዝኾኑ ብምግላጽ፣ ኣብ ምርጫታት ኣመሓደርቲ ዓድታትን ኣባላት ባይቶን ከም እተዓወቱ ኣብሪሁ። እዚ ከምዚ ኢሉ እንከሎ፣ ንግዳያት ማሕበራዊ ሕሰም ዝግበር ናይ ገንዘብን ናውትን ደገፍ ዘተባብዕ ውጽኢት ይርከቦ ከም ዘሎ ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ጋዜጠኛ ሃብቶም ፍረዝጊ ኣዘራሪብዎ ኣሎ። ሓሙሽተ ኣተሓሕዛታት ኣለዋና በብደረጃኡ ዝኸዳ፣ ግን እታ ቀዳመይትን ቀጻልነትን ሰራሪትን እንብላ፣ እቲ ዝረአ ዝኽትምና ኣብ ውሽጢ እቲ ዝርጉሕ ስድራ ቤት፣ ኣብ ውሽጢ እቲ ኮም ክተሓዝ እዩ። ስለዚ ኢና ድማ ዝኽትምና ምስ ዝረአ፣ ኣቐዲምና እውን ኣብ ያታዊ ልምዳዊ ሕብረተሰብና ዝኽትምና እንተ ደኣ ተራእዩ፣ እቲ ዘኽታም፣ እታ ዘኽታም፣ ኣሞኣ፣ ሓትና፣ ሓወባ፣ ዝዓበየ ዝኣኸለ እንተልዩ ካብቶም ኣሕዋት እውን ከም ዝተሓዝ ዝኸውን ንብሎ ማለት እዩ። እዚ ኣብቲ ንሽዑ ዝረአ ኩነታት ጥራሕ ዘይኮነስ፣ ኣብቶም ዝርጉሕ ስድራ ቤት ኣብቲ ዓዲ ይዓቢ ኣሎ፣ ምስ ዓበየ ድማ መንነቱ ይፈልጥ ኣሎ ማለት እዩ። መንነቱ በይ እዩ ኣብቲ ዓዲ። ስለዚ ማሕበረ ስነ ኣእምራዊ ተራ እውን ኣለዎ ምስ ዓበየ። ቁጠባዊ መነባብርኡ፣ ንኣብነት መብዝሕትኡ ሕብረተሰብ ኤርትራ ኣብ ሕርሻ ዝነብር ከም ምዃኑ መጠን ከኣ ኣብቲ ዓዲ ኣብቲ ኮም ስለ ዝተፈጥረ፣ እዚ ተወሊዱ ዘሎ ቆልዓ ዝኽትምንኡ ብዘየገድስ ከኣ ሓይሊ ስለ ዝኸውን ሃንጎፋይ ኢላ እታ ዓዲ ትቕበሎ ማለት እዩ። ስለዚ ድማ መሬት ንሕርሻ፣ መሬት ንጤሳ፣ ቆልዓ ከለኻ ኩሎም እቶም ዕድላት ናይ ቆልዑ ክረኽብዎ ዝግብኦም ናይ ትምህርትን ካልኦት ኣገልግሎታትን እቲ ዝርጉሕ ስድራ ቤት፣ ከምኡውን እቲ ኮም ክተሓጋገዝ ይኽእል ማለት እዩ። ጽጉማት ስድራ ቤታት ኮይነን ዝኽትምና ምስ ዘርእያ እውን እዚ ብመትከል እግሪ ደገፍ እንብሎ ኣተሓሕዛታት ነተን ጽጉማት ስድራ ቤታት ከም ዝባጽሐን ጻዕርታት ይካየድ ማለት እዩ። ሓደ፣ እቲ ሕብረተሰብ ንርእሱ እውን ከምኡ ዝኣመሰሉ ጽጉማት ስድራ ቤታት ስለዚ ዘኽታማት ዝኣልያ እንተልየን ብወፈራ ይኹን ብኻልኦት ዘሎ ዕድላት ሓገዛት፣ ደገፋት ይገብር እዩ። እቲ መንግስቲ እውን ንመትከል እግሪ ደገፍ ብዝተወደበ መገዲ ክገብር ይፍትን እዩ ማለት እዩ። ስለዚ እቶም ንዝኽትምና ኣተሓሕዛታት ብቐዳምነት ዘሎ ኣብ ውሽጢ እቲ ሕብረተሰብ ጸገም ዝርከብ እውን ናብ ትካል ምውሳዱ ተቐዳዲምካ ዘይኮነስ፣ እንታይ ደኣ ኣብ ውሽጢ ሕብረተሰብ ክፍታሕ ምግባር እዩ። እንተ ደኣ መቕርብ ዘይተረኽብዎ ኮይኖም፣ ብቐረባ ኣቦ ዘየለ፣ ኣደ ዘየላ፣ ኣሞ ዘየላ፣ ሓትነ ዘየላ፣ ኣዝማድ እውን ዘይብሉ እንተኾይና ኸዓ፣ መጀመርያ ጥዕና ናይዚ ዝኽታም እዚ ይረጋገጽ። እዚ ዝኽታም እዚ ምስ ተረጋገጸ ከዓኒ፣ ብጥቡነት ንወለንተኛታት ስድራ ቤት ክወሃብ ይፍተን። እዚ ኸዓ ናቱ መምርሕታት ኣለዎ ማለት እዩ። እቶም ብወለንተኛነት ብፍቓዶም ቆልዓ ክዕብዩ ከም ወዶም ከም ጓሎም ገይሮም ኣብ መወዳእትኡ እውን ብሕጋዊ መገዲ ወዶም ጓሎም ገይሮም ክቕበሎም ድልዋት ዝኾኑ ብዛዕባ ማሕበራዊ ቁጠባዊ ኩነታቶም ይግምገም። ምኽንያቱ ሓንቲ ስድራ ቤት እንተ ደኣ ብጥቡነት ቆልዓ ህፃን ከተዕቢ ኮይና ተወሳኺ ቁጠባዊ ደገፋት፣ ቁጠባዊ ትሕዝቶ ከድልያ ስለ ዝኽእል ማለት እዩ። እቲ ስነ ኣእምራዊ ምቅርራብ ናይዛ ስድራ ቤት እዚኣ እውን ኣዝዩ ኣገዳሲ እዩ። ስለዚ እውን እዛ ስድራ ቤት እዚኣ ክልቲኦም ሰብኣይን ሰበይትን ክኾኑ ይኽእሉ። ምናልባት እውን ኣብቲ ስድራ ዘላ ጓል ኣንስተይቲ ኣደ ጥራሕ ግን ድማ ምስ ትኸውን ወይ ኣቦ ጥራሕ ምስ ዝኾኑ፣ ክልቲኦም ምስ ዝኾኑ እቲ ጠለብ ከቕርብዎ ይኽእሉ እዮም። መንግስቲ ኤርትራ ንኣህጉራውን ዞባውን ውዕላት ዝፈረሞ ኣሎ። ከምቲ ኩላህና ንፈልጦ እቲ ቀዳማይ ኣህጉራዊ ውዕል ኣብታ ሽዑ እትምስረት ዝነበረት ሃገረ ኤርትራ ቀዳማይ ኣህጉራዊ ውዕል መሰል ቆልዑ እዩ ተፈሪሙ ማለት እዩ። ምፍራም ጥራሕ ዘይኮነስ ነቲ ዝጸንሓና እወታዊ ኣረኣእያ ንቆልዓን ምዕባሌኡን ኣብ ውሽጢ ሕብረተሰብ፣ ስለዚ ድማ ኣብ ውሽጢ እቲ መንግስቲ ከምቲ ቀዲሙ ክሕበር ዝጸንሐ ኣብ ውሽጢ እቲ ብረታዊ ቃልሲ ከይተረፈ እውን ነዞም ንመሰላት ቆልዑ ንምዕባሌኡን ዘገድሱ ክጸዓረሉ ክስርሓሉ ስለ ዝጸንሐ ድሕሪ ናጽነቱን ብዝሓየለ መገዲ ክስርሓሉ ምዃኑ እዩ እዚ ኣህጉራዊ ውዕል እዚ ፈሪምሉ። እቲ ቆልዓ ኣፍራይ ዜጋ ክኸውን፣ እቶም ዝርከቡ ዕድላት ከዓኒ ክጥቀመሎም ክኽእል ዝግበር ጻዕርታት እዩ። እዚ ነቲ ኣህጉራዊ ውዕል መሰላት ቆልዑ ጥራሕ ዘይኮነስ፣ እቲ ናይ ኣፍሪቃ ቻርተር ንመሰልን ድሕነትን ቆልዑ እውን እንተኾነ፣ ኣብቲ መሪር ናይ ወራር እዋን ናይ 2000 ዓመተ ምህረት መንግስቲ ኤርትራ ፈሪምዎ። ከም ዝተጠቐሰ እውን ጎስጓስ ምክያድ ኣብ ውሽጢ ህዝብና ጥራሕ ዘይኮነስ ብኩሉ ሸነኻቱ ንኣህጉራዊ መሰላት ቆልዑ ይኹን ነዚ ኣፍሪቃ ቻርተር ናይ መሰልን ድሕነት ቆልዑ ኣብ ኩሎም ጽላታት፣ ኣብ ትምህርቲ፣ ኣብ ጥዕና፣ ኣብ ፍትሓዊ መዳይ፣ ኣብ ቁጠባዊ መዳይ ንመሰልን ድሕነትን ቆልዑ ከነካይዶም ዝጸንሓና ጻዕርታት ኣብ ሓለዋን ክንክንን ናይ ቆልዑ ከነካይዶ ዝጸናሕና ናይቲ ውዕላት ናይ ገስጋስ ትግባረ ጸብጻባት ከነቕርብ ጸኒሕና ኢና። ኣብ ኣህጉራዊ መሰላት ቆልዑ ኣርባዕተ ግዜ ናይ ገስጋስ ጸብጻብ ኣቕሪብና። ኣብዚ ሓሙሻይን ሻዱሻይ እውን ነዚ ዝቕጽል ዘሎ ዓመታት ከነቕርብ ንሰርሓሉ ኣለና። ስለዚ እቲ ንመሰል ቆልዑ ከነካይዶ ዝጸናሕና ስርሓት ኣብ መወዳእትኡ ቆልዑ ኤርትራ መሰሎም ተሓልዩ በቲ ሕብረተሰብ ይኹን በቲ ኣካላት መንግስቲ ዝድለ ዓቕሚ መንግስትን ዓቕሚ ህዝብን ዝፈቕዶ ዕድላት ምኽፋት፣ ስለዚ ድማ ኣፍረይቲ ዜጋታት ክኾኑ ምእንቲ ክኽእል እዩ። ጸገማት ኣብ ውሽጢ ሕብረተሰብ ዝርከቡ ብተሳትፎ ናይቲ ሕብረተሰብ ክቃለል ስለ ዝምረጽ፣ እቲ ንቕሓት ክሕይል እዩ እቲ ጻዕርታት ዝካየድ ማለት እዩ። ስድራ ቤት ብሰንኪ ዘለወን ቁጠባዊ ትሕዝቶ ንቤት ትምህርቲ ክሰዳ ዘይክእላ እንተኾይነን ከኣ፣ ብግቡእ ዝቖማ ኮሚቴታት ኣብ ታሕቲ ኣለዋና ማለት እዩ። እንተ ደኣ እቲ ጸገም መሳለጥያ ናይ ቤት ትምህርቲ ከቕርባሎም ዘይክእላ እንድሕር ኮይነን፣ ናይ ቤት ትምህርቲ፣ ናይ መጽሓፍቲ፣ ናይ ካልኦት ንመጽሓፍቲ ዘድልዩ ጉዳያት እውን ከም ዝምላእ ይግበር ማለት እዩ። ሕጂ ንሕና ተኺልና ንሓደ እቲ ሚኒስትሪ ወይ ብኣካላቱ ኣብቲ ዞባ፣ ኣብቲ ንኡስ ዞባ ዝርከብ ኣይኮነን ባዕሉ መሪጹ ዝጽጉም ቆልዓ እዩ ዝብል ኮሚቴታት ኣሎ። ካብዚ ሓሊፉ ካብ ስድርኦም ኣዝዮም ዝተፈልዩ ዝግበር ፈተነታት እውን ኣሎ። ምስ ሚኒስትሪ ምክልኻል፣ ብቐንዱ ከዓ ምስ ሚኒስትሪ ትምህርቲ፣ ምስ ሚኒስትሪ ዞባ ምምሕዳር ብምትሕግጋዝ እዚኦም ናይ ትምህርቲ ዕድል ክረኽቡ ምኽርታት ዝውሃብ ናይ ተሃድሶ ትካል ከም ፈተነ ዋላ ብውሑድ ቁፅሪ ይኹን ዝካየዱ ፃዕርታት ኣሎ ማለት እዩ። ፅጉማት ኣካላት ሕብረተሰብ ኮይኖም እሞ ብሰንኪ ቁጠባዊ ትሕዝቶታት ደቆም ክኣልዩ ዘይክእሉ ከዓ ናብቲ ስድርኦም መሊስካ መትከል እግሪ ደገፍ ዝወሃበሉ ዓቕሚ ዝፈቐዶ መጠን እውን ፃዕርታት ይካየዱ እዮም ማለት እዩ። ሓንቲ ስድራ ቤት እንተ ደኣ ስንኩል ቆልዓ ኣልይዋ እሞ፣ እዚ ስንክልና ተረኺቡ ዘሎ እዛ ስድራ ቤት ተሓብኦ ውሻጠኣ እንድሕር ኮይና፣ ሰብ ምዃኑ እታ ስድራ ቤት ዘይትፈልጥ እንድሕር ኮይና፣ ዘይርዳእ እንድሕር ኮይኑ፣ ናይ ዘይረአ ጠንቂ እዩ፣ መርገም እዩ ኢላ ትሓስብ እንድሕር ኮይና፣ ብቐዳምነት እዚ ኣሉታዊ ኣተሓሳስባ እዚ እዩ። ካብ ስድራ ቤት ጥራሕ ዘይኮነ፣ ካብ ኮም፣ ካብቲ ሕብረተሰብ ክወፅእ ዘለዎ ማለት እዩ። ስለዚ እዚ ኮማዊ ሰረት ተሃድሶ እንብሎ ፀገም ኣብ ውሽጢ ኮም እዩ፣ እቲ ፍታሕ ከዓ ኣብ ውሽጢ ኮም እዩ ክርከብ ዝኽእል ማለት እዩ። ምዕሩይ ዕድላት ክርከብ ምጥጣሕ እዩ ክንብል ከለና ድማ፣ እዛ ስድራ ቤት እዚ ስንኩል ቆልዓ ከም ካልኦት ቆልዑ ንትምህርቲ ክኸይድ መሰል ከም ዘለዎ፣ ንትምህርቲ ክኸይድ ከዓ ዕድል ክወሃቦ ከም ዘለዎ፣ ሕክምናዊ ኣገልግሎት ክረክብ ከም ዘለዎ፣ ኣብቲ ከባቢኡ ናይ ሕክምናዊ ኣገልግሎት ክረክብ ዘይክእል እንድሕር ኮይኑ እውን ናብ መወከሲ ካብ ናይ ከባቢ ዓዲ ዘለዋ ናብ ናይ ንኡስ ዞባ፣ ናብ ናይ ንኡስ ዞባ ናብ መወከሲ ሆስፒታላት፣ ካብ መወከሲ ሆስፒታላት ከዓ ክሳብቲ ክብፅሓሉ ዝኽእል ሕክምናዊ ኣገልግሎታት ክረክብ መሰልን ዕድልን ከም ዘለዎ፣ እቲ ሕብረተሰብ እውን ነዚ ስንኩል እዚ ክሕንግሮ፣ ክሕግዞ፣ ነዛ ስድራ ቤት እዚኣ ክሕግዛ ከም ዘሎ፣ እዚ ረኣያታት እዚ ምስፋን እዩ። እዚ ድማ ካብ ውሽጢ ማእከላይ ቦታ፣ ካብ ውሽጢ ዞባ፣ ካብ ውሽጢ ንኡስ ዞባ ጥራሕ ኬድካ ክትሰርሖ ኣይትኽእልን ኢኻ። እንታይ ደኣ ኣብ ውሽጢ እቲ ዓድታት ዝፈርዩ ወለንተኛታት፣ ናይ ኮማዊ ተሃድሶ ወለንተኛታት ደቂ ዓዲ ኣሎ ማለት እዩ። ነዚኦም ዘድሊ ስልጠናታት ይወሃብ። ከባቢ 40 ማንዋላት ኣለና። ናይ ዝተፈላለየ ዓይነት ስንክልና፣ ነቶም ስንኩላን ከመይ ጌርካ ክትሕግዞም ትኽእል፣ ጸገሞም ናይ ምንቅስቃስ ድዩ፣ ኣብቲ ቦታኦም ከለዉ ከም ዝንቀሳቐሱ ይፍተን። ዝማዕበለ ኣብዚ ኣስመራ ኣብ ፊዚዮተራፒ፣ ናይ ኦሮታ ፊዚዮተራፒ፣ ናይ ቸሻየር፣ ኣብ ዝተፈላለየ ፊዚዮተራፒታት ክትርከብ ትኽእል። ኣብቲ ዓዲ እውን ምንቅስቃስ ኣድላዪ ምዃኑ እቶም ወለንተኛታት ሰራሕተኛታት ተሃድሶ ኣብቲ ዓዲ ከሎ እቲ ሶም ዝኽእሉ ወይ ልዕሊኡ ዝኾነ ከዓ ናብ ናይ ሕክምና ናይ ምንቅስቃስ ጸገም ዘለዎ እንተኾይኑ እውን እዘን ኣብ ዝተፈላለየ ኣካላት ዘለዋ መፍረየ ሰብ ሰርሖ መሓውር ናብኦም እውን ክለኣኹ ከም ዝኽእሉ፣ ስለዚ ድማ እዘን ኣብ ከረን ዘለዋ፣ ኣብ ዓዲ ጓዕዳድ፣ ኣብ ከባቢ ኣስመራ ዘለዋ፣ ኣብ ካልእ ቦታታት ዘለዋ፣ እዚ ናይ ፊዚዮቴራፒ ኣካላት ሚኒስትሪ ጥዕና እውን እንተኾነ ዝከታተሎ ዘላ ክልእኹ ምኽሪ ይህብዎም እቶም ወለንተኛ ሰራሕተኛ ተሃድሶ ዓዲ ማለት እዩ። ስለዚ ድማ እዚ ኣገልግሎት እዚ ክረክብ ይኽእል። ኣብ ዞባ ዓንሰባ ኣገልግሎት ኤሌክትሪክ ንምብጻሕ ጻዕርታት ክይቕጽል ከም ዘሎ ጨንፈር ኮርፖሬሽን ኤሌክትሪክ ሲቲ ሓቢሮም። እቲ ኮርፖሬሽን ኣብ ሓበሬትኡ ኣብ ከተማ ከረን ከባቢኣን ጥራይ ተሓጺሩ ዝጸንሐ ኣገልግሎት ኤሌክትሪክ ሲቲ ንምስፋሕ ብዝተኻየደ ጻዕሪ ኣብ ሽዱሽተ ንኡሳን ዞባታት ዓንሰባ ዝርከባ ልዕሊ 26 ዓድታት ከምኡ እውን ኣብ ንኡስ ዞባ ኣፍዓበት፣ ሰሜናዊ ቀይሕ ባሕርን ምምሕዳር ከባቢ ዓደርደ ጋሽ ባርካን ዝርከባ ዓድታት ተጠቀምቲ ናይቲ ካብ መደበር መመንጨዊ ኤሌክትሪክ ሕርጊጎ ዝብገስ ጥሙር መስመር ብምዃነን ናይ 24 ሰዓታት ኣገልግሎት ይረኽባ ከም ዘለዋ ሓቢሩ። ዛጊት ልዕሊ 36 ሚእታዊት ካብ ዞባ ዓንሰባ ጸዓት ኤሌክትሪክ ይረክብ ምህላዉ፣ እቲ ዝተረፈ ኸኣ ሓድሽ መስመር ይዝርጋሓሉ ከም ዘሎ እውን እቲ ሓበሬታ ወሲኹ ኣረዲኡ። ኣቐዲሙ ካብ 1000 ዘይበዝሕ ዝነበረ ቁጽሪ ዓማዊል ልዕሊ 14,000 በጺሑ ከም ዘሎ ጠቒሱ ድማ፣ ተጀሚሩ ዘሎ ምዝርጋሕ መስመራት ምስ ተዛዘመ፣ እቲ ኣሃዝ ብተዓጻጻፊ ክዓቢ ምዃኑ ብምሕባር፣ ዓማዊል ጥንቃቐን ውሕሉል ኣጠቓቕማን ከዘውትሩ መኺሩ። ኣብ መወዳእታ ድማ፣ ናብ 38 ዓድታት ዞባ ዓንሰባ ዝዝርጋሕ ዘሎ መስመራት ራብዓይ ገጽ በጺሑ ምህላዉ ጠቒሱ፣ ድሮ ናይተን 20 ዓድታት ተጻፊፉ ኣብ ናይ መወዳእታ መድረኹ ከም ዝበጽሐ፣ ናይተን ዝተረፋ ድማ ኣብ መስርሕ ከም ዘሎ ሓቢሩ። ካብቲ ዞባ ከይወጻና፣ ኣመሓዳሪ እቲ ዞባ ምስ ነበርቲ ምምሕዳራት ከባቢ ንኡስ ዞባ ሓጋዝ ኣብ ትግባረ መደባት ልምዓት ዘትዩ። ኣብቲ ርክብ፣ ብምውሃድ ህዝብን መንግስትን ዝሰላሰል ዘሎ መደባት መነባብሮ ዜጋታት ኣብ ምምሕያሽ ዘተባብዕ ውጽኢት ይርከቦ ከም ዘሎ ጠቒሱ፣ ኣብዚ ዓመት እዚ ክትግበር ተወጢኑ ዘሎ ልምዓታዊ መደባት ንምዕዋት ኣበርክቶኦም ከዕዝዙን ደቆም ናብ ትምህርቲ ክልእኩን ድማ ኣተሓሳሲቡ። ምድንፋዕ ማእቶታዊ ንጥፈታት ቀንድን ኣገዳስን ዕዮ ሓረስታይ ስለ ዝኾነ፣ ነበርቲ ኣብ ምዕቃብ ማይን ሓመድን ብሓፈሻ፣ ኣብ ምዕቃብ ባህርያዊ ጸጋታት ገዳም ጻዕዳ እምባ ድማ ብፍላይ ኣተኩሮ ክሰርሑ ኣዘኻኺሩ። ኣብ ንኡስ ዞባ ከረን ሸፈነ ክታበት ልዕሊ 95 ሚእታዊት ከም ዝበጽሐ፣ ኣብ ንኡስ ዞባ ዓረዛ ድማ ዓሶ ንምግታእ ዝሰላሰል ዘሎ መደባት ኣተባባዒ ውጽኢት ከም ዝተረኽቦ ተገሊጹ። ኣብ ንኡስ ዞባ ከረን ኣፍልጦን ንቕሓትን ህዝቢ ኣብ መዳይ ጥዕና ንምዕባይ ዝተኻየደ ጎስጓሳትን ዝተሰላሰለ መደባትን ኣብ ምውሓስ ጥዕና ሕብረተሰብ ብሓፈሻ ናይ ኣዴታትን ህጻናትን ድማ ብፍላይ ዝምስገን ኣስተዋጽኦ ከም ዝገበረ ተገሊጹ። ኣብ ዝሓለፈ ዓመት ኣብቲ ንኡስ ዞባ ብዝተኻየደ ወፍሪ ልዕሊ 95 ሚእታዊት ህጻናት ክኽተቡ ምኽኣሎም መርኣያ ናይቲ ሰሪጹ ዘሎ ንቕሓት ምዃኑ ዝሓበረ ጸብጻብ ማእከል ጥዕና ንኡስ ዞባ ከረን፣ ነፍሰ ጾራት እውን ግቡእ ምክትታል ቅድምን ድሕርን ሕርሲ ይገብራ ብምህላወን ሞት ኣደን ህጻንን ኣብ ግዜ ወሊድ ንምግታእ ተኻኢሉ ከም ዘሎ ኣብሪሁ። ሕማም ዓሶን ሳዕቤናቱን ንምክልኻል እውን ኣብ ወቕቲ ክራማት ንልዕሊ 50,000 ስድራ ቤታት ከምኡ እውን ንልዕሊ 2,000 ነፍሰ ጾራት ናሙስያ ብነጻ ከም እተዓደለ ብተወሳኺ ሓቢሩ። ቅድሚ ሕጂ ነፍሰ ጾራት እንተወሓደ ኣብ ዓመት ኣርባዕተ ግዜ ጥዕነአን ይከታተላ ምንባረን፣ ኣብዚ ሕጂ እዋን ግን ወርሓዊ ይከታተላ ስለ ዘለዋ፣ እቲ ውጽኢት ኣድማዒ ከም ዘሎ እውን ብተወሳኺ ኣብሪሁ። ብኻልእ ወገን፣ ኣብ ንኡስ ዞባ ዓረዛ ብሚኒስትሪ ጥዕና ዝተወደበ ኣብ ምክልኻልን ፍወሳን ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ዘተኮረ ኣስተምህሮ ንወከልቲ ጥዕና ዓዲ ነበርትን ተዋሂቡ። ኣብቲ ኣስተምህሮ፣ ዓሶ ንምክልኻል ኣብ ዝሓለፈ ዓመት ብወከልቲ ጥዕና ዓድን ካልኦት ኣካላትን ኣብ 106 ዓድታት ዝተኻየደ ንጥፈታት ብዝምልከት ኣብ ዝቐረበ ጸብጻብ፣ ተርእዮ ናይቲ ሕማም ምስ ናይ 2016 ክነጻጸር እንከሎ ብኣስታት 50 ሚእታዊት ከም ዝጎደለ በሪሁ። ንህዝቢ ዝተዓደለ ልዕሊ 42,000 ናሙስያ፣ ከምኡ እውን ኣብ ዓሳብ ከባቢታት ዝተነጽገ ጸረ ጣንጡ መድሃኒት ኣብ ምንካይ ተርእዮ እቲ ሕማም ኣድማዒ ውጽኢት ከም ዝነበሮ እውን ተገምጊሙ። ኣብቲ ኣጋጣሚ በብከባቢኡ ወፈራታት ጽሬት ምውዳብ፣ ዝተሰበነ ናሙስያ ብግቡእ ምጥቃም፣ ከምኡ እውን ምስ እትሓምም ቅልጡፍ መርመራን ፍወሳን ምክያድ ካብቶም ቀንዲ መግትኢታት ሕማም ዓሶ ምዃኖም ክበርህ እንከሎ፣ ዝወሃቡ ሞያዊ ኣስተምህሮታትን ምኽርታትን ኣብ ግብሪ ክውዕሉ ድማ መዘኻኸሪ ቀሪቡ። ኣብ ዞባ ጋሽ ባርካ ንኡስ ዞባ ጎልጅ ዘመናዊ ሕርሻ ብምስፋሕ እቶትን እቶታውነትን ክብ ንምባል ጻዕርታት ይካየድ ከም ዘሎ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣነጺሩ። ብመሰረት እቲ ሓበሬታ፣ ኣብቲ ንኡስ ዞባ ልዕሊ 210,000 ሄክታር ክለምዕ ዘኽእል መሬት ከም ዘሎ፣ ነቲ ዛጊት ኣብ መዓላ ዘይወዓለ ንምልማዕ ድማ መንግስቲ ኣድላይ ትሕተ ቅርጺ ብምውዳድ ይነጥፍ ምህላዉ፣ ድሮ እውን ከክልተ ሄክታር ነበርቲ ተዓዲሉን 100,000 ሄክታር ተሓሪሱ ከም ዘሎን በሪሁ። ንኹነታት ጥሪት ዝምልከት ድማ፣ ምንጪ ማየንን ጥዕነአን ተዋሒሱ ኣብ ጽቡቕ ደረጃ ከም ዝርከባ ብምሕባር፣ ዶብ ሰገር ሕማማት ንምክልኻል እውን ዕቱብ ምክትታል ከም ዝግበረለን ኣብሪሁ። ኣብቲ ንኡስ ዞባ ዝርከባ ክልተ ዓበይቲ ዲጋታት ገርሰትን ባድሜትን፣ ከምኡውን 14 ራህያታት ኣብ ምምዕባል መስኖኣዊ ሕርሻ ኣስተዋጽኦ ይገብራ ምህላወን፣ ንምግሃጫ ጥሪት ዝተኸለለ 12,000 ሄክታር ድማ ኣብ ምስሳን እንስሳታት ዘቤትን ዘገዳምን ብቐሊል ዘይጥመት ኣበርክቶ ከም ዘለዎ ኣፍሊጡ። ነበርቲ ሜዕድር ንኡስ ዞባ ኣራዕታ ኣብ ከባቢኦም ዝርከብ ታሪኻዊ ቦታታትን ቅርስታትን ብምዕቃብ ካብኦም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ቅርስታት መወከሲ ታሪኽን መግለጺ መንነትን ስለ ዝኾኑ፣ ብዕድመን ኣገባብ ኣደዃኹናን ፍሉይ ቱሪዝማዊ ኣገዳስነት ዘለዎም ኣብ ከባቢኦም ዝርከቡ ቦታታትን ሓድግታትን ንምዕቃብ ምስ ዝምልከቶም ኣካላት ተወሃሂዶም ከም ዝሰርሑ ገሊጾም። ኣብቲ ከባቢ ንነዊሕ ዓመታት ከም ቅርሲ ተዓቂቡ ዘሎ መስጊድ፣ ከምኡ እውን መበቆላዊ ኣግራብ ውጽኢት ናይቲ ኣብ ዕቃብ ኣከባቢ ብሓፈሻ፣ ቅርስታት ድማ ብፍላይ ሰሪጹ ዘሎ ባህሊ ከም ዝኾነ ዝጠቐሱ እቶም ወሃብቲ ርእይቶ፣ ናብ ሓድሽ ወለዶ ንምስግጋሩ ከም ዝጽዕሩ ሓቢሮም። ነበርቲ ሜዕድር ኣብ መወዳእታ ኣብ ቀጻልነት ዕቃበ ናይቲ ቅርስን ካልእ ሓድግታትን ዓቕሞም ዘፍቅዶ ከማልኡ እኳ እንተጸንሑ፣ ተራ ዝምልከቶም ኣካላት ወሳኒ ስለ ዝኾነ ቆላሕታ ክግበረሉ ኣዘኻኺሮም። ድሕሪ ዝሓጸረ መሰጋገሪት ዝስዕብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ንምክትታልኩም ደጊምና ብኽብሪ ንዕድም። ኣብ ሪፓብሊክ ማእከላይ ኣፍሪቃ ነበርቲ ከተማ ባንጉ ኣንጻር ዓቃብ ሰላም ሰራዊት ሰፊሕ ናይ ተቃውሞ ሰልፊ ብ11 ሚያዝያ ኣካይዶም። ሰልፈኛታት እቲ ዓቃብ ሰላም ሰራዊት ካብ 8 ክሳብ 10 ሚያዝያ ኣንጻር ዕጡቓት ምልሻታት ኣብ ዘካየዶ መጥቃዕቲ ደይ መደይ ኢሉ ኣብ ልዕሊ በርጊሕ ዜጋታት መጥቃዕቲ ከም ዝኸፈተ ብምግላጽ እዮም ነቲ ሰላማዊ ሰልፊ ወዲቦም። ንሬሳታት ናይቶም 16 በርጌስ ኣብ ኣፍ ደገቲ ኣብ ከተማ ባንጉ ዝርከብ ማዓስከር ዓቃብ ሰላም ዝሰጥሑ ሰልፈኛታት፣ እቲ ዓቃብ ሰላም ሰራዊት ቀንዲ ጸጥታዊ ስግኣት ነበርቲ ብሓፈሻ ኮይኑ ከም ዘሎ ዝግለጽ ጭርሖታት ብምስማዕ ንተግባራቱ ኮኒኖም። እንተኾነ ግን ኣፈኛ ናይቲ ዓቃብ ሰላም ኣብ ዝሃቦ መግለጺ፣ ነቲ ዝተኻየደ መጥቃዕቲ ናይቶም ኣብቲ ከባቢ ዝርከቡ ዕጡቓት ምልሻታት ዕላማ ዝገበረ ምንባሩን ኣብ ልዕሊ ሰላማውያን ሰባት ዝተፈጸመ መጥቃዕቲ ከም ዘየለን ብምሕባር፣ ነቲ ብሰልፈኛታት ዝቐረበ ክሲ ነጺግዎ ኣሎ። እቲ ኣፈኛ ወሲኹ፣ ብ10 ሚያዝያ ኣብ መንጎ ዕጡቓት ምልሻታትን ዓቃብ ሰላም ሰራዊትን ብዝተኻየደ ግጭት፣ ሓደ ሩዋንዳዊ ኣባል እቲ ዓቃብ ሰላም ሰራዊት ከም እተቐትለ፣ ካልኦት ሸሞንተ ከም ዝቖሰሉን ገሊጹ። ከንቲባ ከተማ ባንጉ ኣብ ዝሃቦ መግለጺ ድማ፣ በቲ ዝተኻየደ ግጭት ብውሕዱ 21 ሰላማውያን ሰባት ከም እተቐትሉ ሓቢሩ። በቲ ናይ 10 ሚያዝያ ግጭት ካልኦት 40 በርጌስ ከም ዝቖሰሉ ሰብ መዚ ትካላት ጥዕና ከተማ ባንጉ ይሕብሩ። ወራሲ ዓራት ንግስነት ስዑድ ዓረብ መሓመድ ቢን ሳልማን ቢን ዓብዱል ዓዚዝ ኣብ ፈረንሳን ስጳኛን ናይ ስራሕ ምብጻሕ ብምፍጻም፣ ምስ ላዕለዎት ሰብ መዚ እተን ሃገራት ኣብ ምድንፋዕ ክልተኣዊ ዝምድናታት ዘተኮረ ዝርርባት ኣካይዱን ስምምዓት ከቲሙን። ከም ኣካል ናይዚ ዑደት፣ ፈረንሳን ስዑድያን ኣብ ምድንፋዕ ቁጠባዊ ዝምድና ልዑል ኣገዳስነት ዘለዎ ኣስታት 18 ቢልዮን ዶላር ዝግመት 20 ስምምዓት ከቲመን። ብዘይካዚ፣ ኣብ መሸጣ ኣጽዋር ዘተኮረ ናይ ምርድዳእ መዘክራት ከም ዝኸተማ እውን ተቓሊሑ። ፕረዚደንት ኤማኑዌል ማክሮን ኣብ ዝሃቦ መግለጺ፣ ፈረንሳ ነቲ ስዑድያ ጸጥታን መሬታዊ ሓድነታን ንምሕላው ትወስዶ ዘላ ወተሃደራዊ ስጉምትታት ከም እትድግፍ ብምግላጽ፣ ዕጡቓት ምልሻታት ሑቲን ናይ የመን ኣብ ልዕሊ ስዑድያን ዝገብርዎ ዘለዉ መጥቃዕቲ ባሊስቲክ ሚሳይል ኮኒኑ። ብድሕሪዚ ናብ ስጳኛ ዝሰገረ ወራሲ ዓራት መሓመድ ቢን ሳልማን፣ ካብ ስጳኛ መራኽብ ኲናት ንምዕዳግ ዘኽእል ናይ ኣስታት 2.2 ቢልዮን ዶላር ኣፈናዊ ስምምዕ ከም ዝተኸተመ ተጋዊሑ። እቲ ስምምዕ፣ ሃገራዊ ትካል ህንጸት ወተሃደራዊ ኣጽዋር ስጳኛ ንስዑድያ መራኽብ ኲናት ክሸጠላ፣ ስጳኛ ትካል ምህነጺ መራኽብ ኲናት ናብ ስዑድያ ክትድኩንን ንሰራዊት ስዑድያ ከተሰልጥንን ዝብል ነጥብታት ይርከቦ። ምምሕዳር ፕረዚደንት ዶናልድ ትራምፕ ካብቲ ብመንጎኝነት ኣህጉራዊ ማሕበረሰብ ዝተኸተመ ንኒውክለሳዊ መደባታ ዝምልከት ስምምዕ ምስ ዝስሕብ መጠን ምምዕባል ዩራኒየም ክብ ከተብሎ ምዃና ኢራን ኣጠንቂቓ። ፕረዚደንት ሓሰን ሮሓኒ ኣብ ዝሃቦ መግለጺ፣ ኣሜሪካ ንዝኣተወቶ ውዕል ምስ ዘይተተግብር፣ ሃገሩ ኒውክለሳዊ መደባታ ብሓፈሻ፣ ምምዕባል ዩራኒየም ድማ ብፍላይ ብዝሰፍሐ መልክዑ ከም እትቕጽሎ ኣፍሊጡ። ኣብ 2015 ኢራን ኒውክለሳዊ መደባታ ክትንኪ፣ ኣምሳይኡ ድማ ኣብ ልዕሊኣ ጸኒዑ ዘሎ እገዳ ክለዓል ኣብ ስምምዕ ከም እተበጽሐ ዝፍለጥ ኮይኑ፣ ፕረዚደንት ትራምፕ ግን እቲ ስምምዕ ንሃገሩ ዘርብሕ ከም ዘይኮነ ብምጥቃስ፣ ክስሕብ ምዃኑ ከም ዝገለጸ ይዝከር። እዚ ጥራይ ዘይኮነ፣ ኣሜሪካ ኣብ ልዕሊ ኢራን ተሪር እገዳ ክጸንዕ ከም እትደልያ ትገልጽ ዘላ። በዚ ዝተቖጥዐት ኢራን ከኣ፣ ልኡላውነታ ኣብ ምውሓስ ዝውዕል ኒውክለሳዊ መደባት ከም እተስፍሖ ክትሕብር ጸኒሓ ኣላ። ሩስያ ቅልውላው ሓውሲ ደሴት ኮርያ ብሰላም መንገዲ ክዓርፍ ጻዕራ ከም እተሐይል ገሊጻ። ሩስያ ነዚ ዝሓበረት ሚኒስተር ጉዳያት ወጻኢ ብ10 ሚያዝያ ምስ ሰሜን ኮርያዊ መዘንኡ ኣብ ከተማ ሞስኮ ኣብ ዘካየዶ ርክብ እዩ። ነቲ ቅልውላው ንምዕራፍ ብክልቲአን ኮርያታት ንዝካየድ ዘሎ ዲፕሎማስያዊ ጻዕርታት ዘመጎሰ ሚኒስተር ጉዳያት ወጻኢ ሩስያ ሃገሩ ነቲ ጻዕሪ ንቕድሚት ንምድፋእ ከም እትሰርሕ ኣረዲኡ። ሩስያ ኣብ ሓውሲ ደሴት ኮርያ ዝግበር ግዳማዊ ምትእትታው ብምቅዋም እቲ ቅልውላው ብሰላማዊ መንገዲ ክዓርፍ ዘለዋ ድሌትን ጻዕርን ክትገልጽ ምጽንሓ ይፍለጥ። እዚ ከምዚ ኢሉ እንከሎ ሩስያን ሰሜን ኮርያን ኩሉ መዳያዊ ዝምድነአን ንምድንፋዕ ክሰርሓ ምዃነን ኣብቲ ርክብ ሓቢረን። ንሰሙን ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።